ድምፂ ኣሰና። እዚ ካብ ከተማ ለንደን ዝመሓላለፍ ድምፅኹም ድምፂ ኣሰና እዩ። ወገነይ ዕሰል ሕበር ስበር ወገን ተኣከብ ተሰብሰብ ወገን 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 ተኣከብ ተሰብሰብ ፍልልይካ ናጸብ ተላዘብ ሰላም ንህዝቢ ተመነ ኣኺሉና ኣሎ ትቐነ ዓደይ ብቕዋም ትዳነ ሰዓት ኣኺሉ። ዝኸበርኩም ሰማዕቲ ድምፂ ኣሰና ከመይ ትውዕሉ? ኣብ ናይ ሎሚ 5 ሓምለ 2018 መደብና ፈለማ ዜና ቀጺልና ድማ ኣብ ህልው ኩነታት ኤርትራን ኢትዮጵያን ኣተኲርና ኣብ ካናዳ ሞንታርያል ምስ ዝርከብ ናይ ሕጊ ክኢላን ወዲ ስውኡን ዓወት ሃይለ ዝገበርናዮ ዝርርብ ከነቕርበልኩም ኢና። ፈለማ ግን ዜና ክነቐድም በርእስታቱ ክንጅምር። እቲ ኣብ ዝምድና ኤርትራን ኢትዮጵያን ተረኺቡ ዘሎ ነጥበ መቐይሮ ብመንጎኝነት ሳልሳይ ኣካል ዝተፈጸመ እኳ እንተዘይኮነ፣ ለውጢ ፖሊሲ ኣሜሪካን ሃገራት ወሽመጥን ናብ ክልቲአን ሃገራት ኣብ ምቅልጣፉ ተራ ነይርዎ ክኸውን ከም ዝኽእል ኣፍሪካን ኒውስ ኣሚቱ ኣሎ። ቀዳማይ ሚኒስትር ኢትዮጵያ ዶክተር ኣብይ ኣሕመድ ኣብ መወዳእታ ናይዚ ወርሒ እዚ ናብ ኣሜሪካ ብምኻድ ኣብቲ ሃገር ምስ ዘለዉ ዲያስፖራ ኢትዮጵያውያን ገጽ ንገጽ ክዘራረብ ምዃኑ ማዕከናት ዜና ኢትዮጵያ ገሊጸን። ሓለፍቲ ኣብያተ ማእሰርቲ ኢትዮጵያ ብምኽንያት ምግሃስ ሰብኣዊ መሰላት ካብ ስርሖም ከም ተሰጉ ማዕከናት ዜና ኢትዮጵያ ገሊጸን። ላዕለዋይ ልኡኽ ኣሜሪካ ኣብ ሱዳን፣ ሱዳን ካብ መዝገብ ኣሸበርቲ ክትወፅእ ምስ ካርቱም ተሓባቢሩ ክሰርሕ ምዃኑ ከም ዝገለጸ ዘ ናሽናል ዝተባህለ መርበብ ሓበሬታ ሱዳን ሓቢሩ። ዜና ብዝርዝር። እቲ ኣብ ዝሓለፈ ቅንያት ኣብ ዝምድና ኤርትራን ኢትዮጵያን ተረኺቡ ዘሎ ነጥበ መቐይሮ ብመንጎኝነት ሳልሳይ ኣካል ተፈጸመ እኳ እንተዘይኮነ፣ ለውጢ ፖሊሲ ኣሜሪካን ሃገራት ወሽመጥን ናብ ክልቲአን ሃገራት ኣብ ምቅልጣፉ ተራ ነይርዎ ክኸውን ከም ዝኽእል ኣፍሪካን ኒውስ ንተንተንቲ ብምጥቃስ ኣሚትሎም። እቲ ኤርትራ ንኣሜሪካ ኢትዮጵያ ውዕል ከተኽብር ብዘይምድፍፋኣን ነቲ ኣብ ልዕሊኣ ዝጸንዐ ናይ ባይቶ ጸጥታ እገዳ ብምድጋፋን ብቐጻሊ ክትከሳ ከም ዝጸንሐት ዝጠቐሰ ሓበሬታ፣ እታ ወተሃደራዊ መደበር ኣሜሪካ ተእንግድ ጅቡቲ ኣብ ዝቐረባ እዋናት ንቻይና እውን ብተመሳሳሊ ወተሃደራዊ መደበር ስለ ዘፍቀደትላ፣ ኣብ ዞባ ቀይሕ ባሕሪ ኣሜሪካ ሓድሽ ኣማራጺ መሓዛ ትደሊ ምህላዋ የመልክት። ኤርትራ ንስዑዲ ዓረብን ኢማራትን ብወገን ዓሰብ ወተሃደራዊ መደበር ሂባተን ምህላዋ ብምጥቃስ ከኣ፣ እተን ምስ ኢትዮጵያ ጽቡቕ ርክብ ዘለወን ሃገራት ብድሕሪ መጋረጃ ኣብ ምምሕያሽ ናይቲ ዝምድና ተራ ነይርወን ክኸውን ከም ዝኽእል እውን ይጠቅስ። ኢሳያስ ትማሊ ሰሉስ ንወራሲ ዓራት ኣቡዛቢ ምብጽሑ ድሕሪ ተመሳሳሊ ምብጻሕ ቀዳማይ ሚኒስትር ኢትዮጵያ ዶክተር ኣብይ ወራሲ ዓራት ኣቡዛቢ ኢትዮጵያ ምኻዱ እውን ምስዚ ጉዳይ ምትእስሳር ከም ዝህልዎ ይእመት። ቀዳማይ ሚኒስትር ኢትዮጵያ ዶክተር ኣብይ ኣሕመድ ኣብ መወዳእታ ናይዚ ወርሒ እዚ ናብ ኣሜሪካ ብምኻድ ኣብቲ ሃገር ምስ ዘለዉ ዲያስፖራ ኢትዮጵያውያን ገጽ ንገጽ ክዘራረብ ምዃኑ ማዕከናት ዜና ኢትዮጵያ ንመግለጺ ሚኒስትሪ ጉዳያት ወጻኢ እቲ ሃገር ብምጥቃስ ገሊጸን። ካቢነ ሚኒስትራት ኢትዮጵያ ከም ኣካል ናይቲ ኢትዮጵያ ተካይዶ ዘላ ጽገናዊ ለውጥታት ንጋዜጣታት፣ ጉጅለታት ይኹን ውልቀ ሰባት ውሕስነት ናይ ምሃብ ውሳነ ከም ዘጽደቐ እውን ምስዚ ንምብጻሕ ቀዳማይ ሚኒስትር ናብ ኣሜሪካ ብምትእስሳር ተገሊጹ። ብመሰረት ሓበሬታ ቀንዲ መገሻ ቀዳማይ ሚኒስትር ኣብይ ናብ ኣሜሪካ ምስቲ ዝሓለፈ ምምሕዳር ፖለቲካዊ ፍልልይ ስለ ዝነበሮም ካብ ማእሰርቲ ፈሪሖም ኣብ ስደት ምስ ዝነብሩ ዘለዉ ኢትዮጵያውያን ኣብ ዘተን ጽምዶን ንምእታው ምዃኑ ተፈሊጡሎም። ኣኽባር ሕጊ ኢትዮጵያ ብርሃኑ ጸጋዬ ብምኽንያት ምግሃስ ሰብኣዊ መሰላት ንሓለፍቲ ኣብያተ ማእሰርቲ ኢትዮጵያ ካብ መዝነቶም ከም ዝሰጎጎም ማዕከናት ዜና ኢትዮጵያ ገሊጸን። ግቡእ ምርመራ ድሕሪ ምክያድ ኣብ ፍርዲ ቀሪቦም ሓላፍነት ክስከሙ ምዃኖም እውን ጠቒሱ። ኣብ ዝሓለፈ ወርሒ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ልዕሊ እሱራት ዝፍጸም ዝነበረ ግፍዕታት ብኣፍልጦ መንግስቲ ይካየድ ምንባሩ ብምቕባል እቲ ጉዳይ ዘይቅዋማዊ ምዃኑ ብጋህዲ ከም ተዛረበሉ ይፍለጥ። ኣብ ኤርትራ ዘለዉ ሓለፍቲ ኣብያተ ማእሰርትን መርመርትን ካብዚ ክቐስምዎ ዝግባእ ተመክሮ፣ እቲ ግፍዕታት ክትፍጽምን ሰብኣዊ መሰላት ዜጋታት ክትጥሕስን ዝኣዘዘካ መንግስቲ ምእንቲ ፖለቲካ ኣብ ዝደልዮ ሰዓት ተገልቢጡ ክኸሰካ ስለ ዝኽእል፣ ኩሉ ግዜ ዋላ ኣብቲ ዝኸፍአ መንግስቲ ብዝተኻእለ መጠን በዓል ሕልና ኮይንካ ጥዕናኻ ሓሊኻ ምኻድ ኣድላይ ምዃኑ እዩ። ላዕለዋይ ልኡኽ ኣሜሪካ ኣብ ሱዳን፣ መንግስቲ ሱዳን ምስ ሰሜን ኮርያ ዝነበራ ዝምድና ምብታኻ ብሓጎስ ከም ተቐበሎ ብምጥቃስ፣ ሱዳን ካብ መዝገብ ኣሸበርቲ ክትወፅእ ምስ ካርቱም ተሓባቢሩ ክሰርሕ ምዃኑ ከም ዝገለጸ ዘ ናሽናል ዝተባህለ መርበብ ሓበሬታ ሱዳን ሓቢሩ ኣሎ። ኣብ ዝሓለፈ ወርሒ ሰነ ሱዳን ምስ ሰሜን ኮርያ ዝምድና ከም ዝነበራ ንፈለማ ግዜ ብምእማን ምስታ ንጽልቲ ሃገር ዝነበራ ወተሃደራዊ ኩንትራት ከም ዝሰረዘቶ ይፍለጥ። ኣብ ሱዳን ዝርከብ ወኪል ኣሜሪካ ትማሊ 4 ሓምለ ብምኽንያት መዓልቲ ናጽነት ኣሜሪካ ኣብ ካርቱም ኣብ ዝገበሮ ድግስ ኣብ ዝሃቦ ቃል፣ ሰሜን ኮርያ ኣብ ጸጥታዊ ጉዳያት ኣሜሪካ ብቐዳምነት ትረአ ሃገር ምዃና ብምጥቃስ፣ ነቲ ሱዳን ዝወሰደቶ ስጉምቲ ብሓጎስ ከም ተቐበሎ ገሊጹ። ኣሜሪካ ኣብ ልዕሊ ሱዳን ንዓሰርታት ዓመታት ኣጽኒዓቶ ዝነበረት ንግዳዊ እገዳ ኣብ ወርሒ ጥቅምቲ 2017 ከም ዘለዓለቶ ዝፍለጥ እዩ። ዜና ኣብዚ ይፍጸም። ምስ ዝተረፉ መደባት ናይ ሓድገኩም ሰናይ ምክትታል። ድምፂ ህዝበይ ይስማዕ ኣሎ፣ ደም ንጹሃት ይጠርዕ ኣሎ። ወገን፣ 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 ወገን ይደልዩ ረዳኢ። የቐንየልና ክቡራት ተኸታተልቲ ድምፂ ኣሰና፣ ምክትታልኩም እናመስገና፣ ኣብዚ ሓድሽ ዩቱብ ቻነል ኣሰና ኒውስ እውን ሳብስክራይብ ክትገብሩ ደጊምና ነዘኻኽረኩም። ብሩኽ ምሸት። ኣለኹ በሎ።